بقدم سام الله قد مي خامس لني حيل من سيراني سمع الله خدون تدايبو قد فلي هو صبغ الله بتعمي صبغ اوكي حزات خوينو صبغ حزات خوينو صبغ هذا يكسل سقاب الحزام كلها سلدي حازا ينبر كلايكم كن اوكي انا عن طبي عندي وسدا سامبرا وسدا سام سوسا تبزلها وسدا مايك تراخ حزاقيلكا ወይ ማይክ አይትበለና አንተ ራህ ተዛዘኪ ይልካ ሰላም መንግስቲ ሳም ወሰዳ ማይክ ብለካለሁ ሳም خلاص ما خلاص حجي قصيله لو حجي خيدربشنا سامبرا اوكي انا حجي نابتي انت وي حاتيتني تا خمت بلوا تا خسي ابياتني تا كمبيوتر ابياتني وجي حجي نابتي زحاتت كوي خملس اتشيرس براتالي راح تغاي ذكراني تحت انتي حاتي تمثيلكم قاشانا انتي لاني راسي اذا هولندا كلاتنا حمام هولندا حدا عينت حبر زلوهم سبات تري كاباو راجا كون يخلو كاب هايمانوت كون يخلو واتسيفر سلازيس ناي بحق غير تراو ارسيديو قالت بال قال هم عينت ستايل يرامو انتي مالت كيخي لان يرا تعمل سي بصح ساين برت لين ويغن انتي يخبل دي لين دي عينت بزيا زمصخوا نحنا كم حبرتسب نسب لنا كوينو ايسمعن قدم حجيك نزاربولو خم زنبرنا كمان عامي زبحال زنبر زربالوم يدغمالو انت دا كوينو ولا حد ايتبغسنان البوليتيكا ارتراس ولا حنتي ايتبغسنان مالتي imagine نفس الساعات نفس العتات نملس قدل الساعات ناي اسلامي يرتبايلو سبات كابم تفنچلو لوك كوميدي نيرو اي نبرن بعض نبركم بعلكم عبد سلو زلهم تصقما يكونن قدل سبعات تصقمات على سورازي الكلو نتم سبات سمتو واحيبون قاليوم دك كولو غزاي تباهيلوم قاليوم دك حماسين تباهيلوم دك قاليوم دك غلمل ستيل زي انا يلوم معلتي غاشانا انتايلاتنا حدا عينت حبر زنبروم سبات نيرو كليرلي انتايم نيرون كابي متيوم بهايمانوت ديوم بورجا ديوم بعلي ديوم اي نغرتنا غن اوكي ردو نغري ستيل از حمامزي الله احوات بزعبه حجر انت دا انا حسب علنا خوينا بزعبه حجرينا نحسب زلنا اوكي سكنبل ابزي ارترانا ابنسك بيت بيهرات نبلو راشايدا اكو موت بلا يغادلنا اندي يلن دي تراشا اسكه شومونت بيهرات الله انبل ابزي حجر زي شومونت بيهرات سلازلوا شومونت حبر زلو ودب كلوكا صبوي ነገር ግን انت زي يلخي by default na hade iske ziqrtu iti perception itkhfu ነገር እቲ ሃገራው አምር አብረስና አክንድ ድመጽ ሰብ ካበየናይ አውራጃይ በቆይሉ ሰብ ካበየናይ ሃይማኖት በቆይሉ እንዳበልና እንነብር አለና አንተዳ ኮይና በሙሉ ደም በተቃውሞ ዋና መራሒው ኢሳያስ አፈወርቂ እዩ ምክንያቱ ኢሳያስ አፈወርቂ በዛ አምር ዚ አንቢቡ በዛ አምር ዚ ንኹላትና እሕሪርና فتينا صلينا دنبه تقاومو زبحال لعلواي ماستر حلافي إساياس أفوركي إيو أبزخ نرعم كنقلالنا أنا زيز بزلو خرج سلازي نمخني نازلنا أنا لكل أبحالو ساك نبري باللين ولا اتزلخو دنبه تقاومو حبرو نا حدا عينة حبر تطرح كوينو ترديني كوصو تطرح يزلنا أتم صبات انتي كميز قداي زي اذا تقاوم زنا حدا عينت حبر راين له حدا عينت اورجاي راين له حدا عينت هيمانوت راين له حدا عينت زرق زلوم سبات له كمي ايرتراو قارسي يكون اندي إلكاكم سومت ماغوت تزاربكو مخنيات شعو تفلت ነገር ግን ቧ ደቅ ሲኤን አውራጃ እንደንክን እዚ 10 ዘለዋ ካብ ካልእ ካ ክንዝ ስለዚህ ያ ናይዚኦም ከምዚኦም አውራጃ ይልካ ኣብ ርእስኻ ኣቀሚጥካ ክሳይ ምኻድ بمنم تأمر زي ولا حنتي كسرحنا أي كيلينيو إذا حمام زي زأتولنا بعلو سياس أفوركي
ወይ ባክ ተመለሱና ይብሐቂ ተጋሉ ሓርነት ኤርትራና እስላም ቃልሲ ዲኒር ኣብዚ ኸነ ቆምጠሉ ዋራን ዛረብኩም ክንክእላለናኮ ናይ ብሐቂ እዚኦም እንታይኹም ዝብልዎም መንካዕዶ ዋላ ፋሉልዶ ትብልዎም ዝነበርኩም ከምቲ ዝተባሃሉ ናይ አውራጃታት ናይ ክልተ አውራጃታት ድም ነይሮም ኮሜዲ ነይሩ ኣሕዋት ኣብ ሓለውሳ ንነብር ኣለና እዚ ብሙሉ ሓለውሳ እዩ ንዓብዲ ንፅለሪና ዘለና ስለዚ ተንበጠቃውሞ ሰባት ንእከብ ኣለና እንተበልካ ዋላ ሓደ ንገብር የለናን ምክንያቱ እቲ ማስተር ርእሲ ሲያሲ ታሪክ ስለምንታይ ዲና ንፈልጦ ታሪክ ንምንታይ ንምሃር ከይኒ ደግሞ ዲና ንምሃር ተማል ዝግበር ዝነበረ ነገር ትደግም ኣለኻ ደሞ ታሪክ አይጠቅምኒ ማለት እዩ ወላ ሓንቲ ዋጋ ይብሉን ታሪክ ምፍላጥ እቲ ፀገምና ይትማሊ ከምዚ ሕጂ ተንብቦ ዘለኻ እንተ ደኣ ነይሩ እሱ ከይድገም ኮት ክትቃለሱ ቃልስ ማለት እኮ ንሲ ከምዚ መሲል ኢልካ ብኡ ኮምፕሌን ምግባር ግን አይ ቲንክ እቲ ፀገም ኣብቲኦም ዝቃለሱ ዘለው ሰባት ዘይኮነ ኣባኻ እዩ ዘሎ እዚ ክሊርሊ ከነቆምጦ ክንክእል ኣለና ክሊር ለኸነቆምጦ ክንክእል ኣለና እንተ ደኣ መሲልና ኸ ምቅላስ እዩ ናብ ባይታ ወሪድካ ዘረባት እቲ ነገር ምዝራጥ ጥራሕ እዚ ክሳብ ከይገና ክነግረኩም ወላ ሓንቲ ነገር ክንገብር ኣይንኽእልን ኢና ኢለ ኣነ ዝቆምጠሉ ስለዚ እቲያ ዝበለትና ሓፍትና ከምዚ ዝበለትና ኣነ በኹም ያ ክሳይ ጌራትኒ ሕስብ ኣቢልያኖ ክሳብ መዓሲና ከምዚ እንዳበልና ክንነብር ሓዋት ንሕና እኮ ዋና ሃይማኖት እኮ ንሕና ወናታት ይኮና ብርክት ክንዘራረብ ተደኣ ኮይና መበቆል ሃይማኖት ንሕና ኣይኮናን መፂና እዩ ብርክት ክንዘራረብ ተደኣ ኮይና ኣውራጃዊ ምሕደራ ናትና ኣይኮነን ባዕዳዊ ከመይና እንታይ ኢና ንኸውን ዘለና ኣነ ክነግረኩም ዶ እንተ ደኣ እቲ ሓደ ሃይማኖት ነቲ ሓደ ሃይማኖት ኣነ እኳ ትማሊ ዝገበርና ናይ ሃይማኖት ዘረባ ኣዝያ እንዳ መሲጣትኒ ዘገርም ነገር እቲ ኩሉ ዝበሃል እቲ ክርስቲያን ዝብሎ እቲ በታ ሓደ ሸነኽቲ እስላማይ ዝብሎ ኩሉ ሓሶት እዩ ከምኡ ዓይነት ሰብ የለን እቲ ባዕልና ንፈጥሮ ዘለና ሽግር ጥራሕ ናብ ሽግር ዘእትወና ዘሎ ሽግር ዘየሎ ክንሱ ንሕና ግን ፐርሲቭ ንገብሮ ንርዶ ንወስዶ ብርእስና የለን ከምኡ ክሊርሊ ትማርክ ነግሩና ውዒለን እዩ anyway ግን ቀላል ነገር ነው ኣነ ክዛረብ ኣሕዋተይ ከም ሓሳብ ኣብዚ ሓሸውየ ዝንነብር ኣለና እንተ ደኣ ኮይና ንሕዝቢ ንሕና ከም ሕብረተሰብ ሃገር ክንከውን ኣይንኽእልን ኢና ፒሪድ ሃገር ክትከውን እንተ ደኣ ኮይንካ ብሃገር ኢኻ ክትሓስብ ክትኽእል ዘለካ ወዲ حماسين ودي أكولوجزاي وين ودي سراي وين ودي سنحيت ودي دنكاليا ساحل سمار باركان تدا زفرحو قينو بيناي من قد يوم زيوم بحسب حاجة كسر حزخول please let's kick out نحنا شجرنا ينا نفتح زلنا تساقمنا نقولكم إسايا سايكونن نحنا تساقمنا نحنا هنا بعنا هو إساس ندابلنا بنا إساس أيديولوجي نخيد علينا تقولنا لا أنتينا نقفل زلنا سلازي حبيب نقولكم وانا شجرنا إذا هيمانوت با إذا أوراجاي نزل بتوقع صبو حجر نقبر نزل خبتكو نخلين نحنا كم حاجة كم عبرة تسابون حجر كنسرح حيلقينا زقينا نسبعين عشر صبو تقريني عند تزاربنا أبزي نسب أين الدناجر حجر كنسرح أنت دعوينا حجر أو أمر كهلونا خلالو أب حجر أو رديتي نحن متزلنا إسقان بعلخا أبو رجع أنت دع تنبر الله خوينك نسخاون أو رجاوي إخا إذا يوم دك خمسة أو رجاين بزيهم تبلا الله خان خوينك نسخا إخافتنا أو رجع جيمز الله سب باي ديفولت خبزح يخلي أنا أكمزي حمام زبالي بالله باي ديفولت كبزح يخلي ترى أنا بحق أو رجاو من قصاص تخوينه توصل كخاب ترى أو رجاو أمر ذي توصل تهلا كم سأم أجيش كيس زبل It's very simple كو هو نحنا أو رجاء أمر يزلنا أنا يدي خمسة أو رجاينا ونحنا أنا كم زي حيواناتنا خمسين أنا كارستيلو تتمسون تزارعي بكام على يجي تقله لذي حجراو حبرز الله ودم كسر تماجري تكون سيف أنت ده أبز جيم إذا تنبر على خاوين كاجن still تا تانتاينان بلازلنا تا كندي ideology نايساس ideology مخنياتو
ንክንደይ ኣያታትና ዘጥፈአት ኣይዲዮሎጂ እያ ኣብዚ ኣነ ነብር ኣለና እንተ ኮይና ክነግረኩም ስቂልና ንሓምም ኢና ዘለና ዋላ ሓንቲ ንገብር የለና ፒሪድ at the end of the day ክነግረኩም ኣብ መወዳእታ ኣይክብል ደሊ መንሰያት ኣለኹም ዶ ተኣታብዝ መንሰያ ኣለኻ ተኮይንካ እስኪ ሓደ ግወስኪ መንሰያት ኣለኹም ተኮይንኩም መንሰያት ኣለኹም እንተ ኮይንኩም ሓደ ኣሊፍ ዳ ኣሊፍ ዳ ኦኬ መንሰያት ግረኩም ሓንቲ ምስል ኣላ ኬፍ ትበኒ ዝኣረገ አንበሳ እንታይ ዝኣረገ ከልብሲ ሓድሽ ትሪክ ክትምህሮ ይትኽእልኒ ኢኻ ቋንቋ እንግሊዝኛ ኮምታት ያነታ ክስታንታት ቢሊ cannot teach new tricks to an old dog ገላት ብል ስለዚህ ክነግረኩም ጀብሃ ነይሩ ሻዕቢያ ነይሩ ገለገለ እዚ ታሪክ እዚኦም ትፈልጡ ክነግረኩም ሕማቃት እዮም ማለት ያኩን እዚ ታሪክ እዚ ግን ኦሬዲ ምስ ደሞም ተሓዊሱ እዩ ንስኻ ነዚ ሒዝካ ትኸይድ ኣለኻ እንተ ኮይንካ ነዚ ዓዲ ዝኽትቀይሮ ይትኽእልኒ ኢኻ ስለዚህ ኣስተብል እዚ ዘበን እዚ ዘበነ ቴክኖሎጂ ዘበን እዚ ዋላ ሓንቲ ናይ ሓበሬታ ፀገም ዘይብሉ ዘበኒ ገለ ግበር ተስመን ሰይጥራሕ ክምለካ ደሊ ሶም ወሪዶ ዋላ ሓንቲ በስ ዓቕሞም ተዓቕሞም ገይሮም እዮም ኣብቲ ግዜ ንስነቶም ዝግበር ገይሮም እዮም ኣብዚ እዋን እዚ ሓድሽ ትሪክ ሓድሽ ክስታይ ክፈልጡልካ ኢልካ ትሓስብ ኣለኻ ትኮይንካ ትጋገለኻ ስለዚ ካሞን እምባ ሓወይ ኣብኡ ከለኻ ከማን ቀፅላ ሞኒ ኮሊፈካ ሶሪ እቶም ኣረግቶት ውን ከነልግስ ኣለና ሕማም ሪኢኻ ኢኻ ናይ ኣረግቶት ሕጂ ዝነበረ እወ ድሓን ተረዲእካ ኣብ ሻዕብያን ዝነበርና ውን ነቲ መንእሰይ እቲ ስልጣን ከነረክቦ ኣለና ኣብ ዝኾነ ስልጣን ንሕና ክንምረፅ የብልና ንሱ እቲ ሳዕበና ዘሎ ነቲ መንእሰይ ዕድል ክንቦ ኣለና ክቡር ሓወይ ማይክ ንኣ ተረዲእካ ድሓን ተረዲእካ anyway ስልጣን ፖለቲሽያንስ ከዓ ስልጣን የምንዛዕ እምበር ኣይወሃብን እንዲዮም ድብሉ ሮበርት ሙጋቤ ዝበሃል ሰብ ኣለ ወዲ 93 ዓመት ከሎ ስልጣን የምንጠል የምንኔር ኣይወሃብን ይብሉ እንዲዮም anyway ግን መንእሰይ ፕሊዝ እዚ ዓዲ እዚ ኣብዚ ዘመን እዚ ዝኾነ ነገር ተዘይክኢልካ ዋላ ሓደ ከላስ ኣብቂዒ ማለት እዩ ስባላha cannot teach an old dog new tricks ስባላha ሳይ ክብል ፀኒሕ ለዚ ብሌም ንግበሮም ማለት ኣይኮንኩን እቲ ኤነርጂ ምስቲ ሳይ ኩሉ ግዜ ባህራዊ ኾሚ ኣብኡ ስለ ዘሎ መንእሰይ ማለት ኤነርጀቲክ መንእሰይ ማለት ሓላፊ መራሒ መንእሰይ ዓብይ መራሒ ዝበሃል ነገር ተመክሮ ካሊእ ሸር ክትገብር ትኽእል ኢኻ ክትወስድ ትኽእል ኢኻ ትዘድልየካ ነገር ግን ኩሉ ነገር ፈጣሪ ሰራሒ ሓይሊ ዘለዎ መንእሰይ ንዓገለ ግበር እዚ ንሪኦ ዘለና እንተ ኮይኑ ግን ዋላ ሓደ ነገር ሓድሽ ዝበሃል ነገር የለን ኣብ ደንበ ተቃውሞ ክሳብ ሕጂ እዚ ሕጂ ኮለር ዘብለና ዘሎ ሰብኣይን ኢሳያስን ከብኣብዩን ኣብ ናቱ ዙርያ ዘለዉ ሰባትን ብናቱ ኣይዲዮሎጂ ኩሉ ዝሃገር እዚ ይሰርሕ ኣሎ ኣብ ኤርትራ ተቃዋሚ ዝበሃል የለን ክብል ከሎ ኢሳያስ ስቂሉ ኣይኮነን ኣብ ነፍሲ ወከፍ ሴክተር ናይ ተቃውሞ ኣነ ኣለኹ ኣነ ድዝውረካ ዘለኹ ማለት እዩ ካልእ ዋላ ሓንቲ ነገር ኣይኮነን سقيل أجزاربيني سبعيكم أخبر كله لذي anyway زربا كيبزح نعي زي زرعي نزل له هواتي قالهم كفر تخيلنا طرحيو زحاش كالقم كل اللي خويني تسمع عن زلو يغني اللي بقى زربا بزيح لكم سوري thank you مباقنم زحكها زربا هاي تبزح أبقل من كسقاسات تنطف دو وياب كبابي خاب كتمها تنطفته هو ثانك يو مباغدو حاصيكا نيرو مسايك تقالس حاصيكا نيرو مباغدو كنقالس هنا عن رحبنا ابو قالس يعني يا نايس كنقصلنا ابريغا زلهم بروح سبال خالو بروح سبالها سوري عدل ده ما بكاني سام 60 ابي هنوتي نيرين سمع الله انا بحكي عدل ما متغال لها كاب عنت وين دي خدت كم كان خصوعك 10 غزي نايد ابي هني تاشمو بتليفون سلازبل زلقو اقترح سلازلقو اوكي ثانك يو يا غني لي بقدمنت سلامتان كلهم بحبر
أنت حسابات كواز نبرة قرب كل يسمع الله صبوا تسفى قبر كل سمع عنه كله معناته يريال لهون حدا أوكي بقدمنا سلامتان كله ويغني لنا دما كبور نجزا إريتريا حضر جاكمين سعرتات تكايدو قليل أيقونن ويلت بحريات نايكالسنا خمز الريايو ولا بزخمان حسب سرعات نايت جزاون كنحلو فقام قوانا فالو مالتيو ስለዚህ እቲ ኣነ ክብሎ ዝደሊ ዋላ እኳ ኣብቲ መጨረሻ ቁርብ ተሓሳባት ፋሕፋሕ ዘብል ኣለኹ ዶ ኣሞንጋቱ ኣሎ ኦኬ هو في መጨረሻ ዝበሃል ዝነበረ ቁርብ እቲ ሓሳባት ከማን ከውጫካ ዝኽእል እዩ ምክንያቱ ብርሃነ ጃሎ ዝብሎ ዝነበረ እቲ ሓሳባት ንባዕሉ ከም ኣታ ሽማግለ ኣኼባ ከም ዘለዋ ኣብ ካልእ እውን ኣክቲቪቲ ከም ዘለዋ በቲ ሓደ ወገን ንዓኦም ደው ኢለ ሓቲተት ሽማግለ እንታይ ዝሰርሑ ኣለኹም ዝብል እዚ ንባዕሉ እንታይ ዓይነት ምታዋት እቲ ዝተገልፀ ብሓፍትና ዘብርሆ እዩ ንሓድነት ዘበለ እውን ዕርቂ ብዘይዕረቑ ሰባት ኮፍ ኢልካ ክትዓርቑ እዩ ከምዚ ከነኣልዮ ፈቲና ከምዚ ፃዕርታት ኣካይድና እናተባህለ ክትዓርቂ ዶ ኣይከኣልክን ወይ ከዓ ዘይበለቶ ማለት ናይ ዕዉት ኣይነበረን ዝብል ኣይሰማዕናን እቲ ዝነበረ ከም ዝግባእ ኣይከደን እቲ ዝነበረ ቅድሚኡ ዝነበረ ሃዋህውን እያ ገሊፃ መስለኒ ኤንሃው እዚ በዓላ ትከላኸሉ ጉዳያት እያ ነብቲ ቀንዲ ተቐሪበሉ ነበርኩ ክኣቱ በመጀመሪያ እቲ ናይ ብሓቂ ሓፍትና ሰውራ ዝቐረበ ኩሉ ኣስተምሮ ይንባዕሉ እቲ ተመክሮ ናይ ብሓቂ ሕጂ እቲ ዝገለፀቶ ነጥባት ክሪኦ ተኮይንና እቲ ዝነበረ ኩነታት ቅድሚ ዕለት 1/9 ኩሉ ብሩህ ኣይኮነን ብወገነይ ወገንካ ዝኸይድ እዩ ነይሩ ዝብል ሓደ ኣኼባ ብዙሕ ዘይምርዳእ ነይርዎ ንባዕሉ እቲ ናይ ዕለት 1/9 ማለት እዩ ታሽማግለ 6 ተወሰኾ ሓደ ካብ ኣሜሪካ ተባሂሉ ነይሩ ግን ዝኾነ ይኹን ፀብፃብ እውን ዝተቐበልናዮ የብልናን ኢላ ሽማግለ ማለት ክትረዳዳ ኣይከኣለትን ዝብል እውን ወይ ድማ ነብሳ ክሰርዕ ኣይከኣለትን ንሱ ድማ ቦምበር ፀሓፊ ልሙድ እንታይ ሽሙ ማለት እዩ ካብ ደገ እውን ምትእትታው ነይሩ ዝብል እውን እዚ እውን ባዕሉ ምስክራት ረኺብና ኣለና ብሽም ዛ ሽማግለ ድማ ኣብ ብዙሕ ዓድታት ኣብ ገለ ዓድታት ክስራሕ ተፈቲኑ ኣኼባታት ይካየድ ማለት ስራሕና ከይወዳእና ስራሓት ከዓ ብክካየድ ንሰምዕ ዝብል ነይሩ ካብታ ሽማግለ እውን ሕጂ እውን እቲ ሽማግለ ዳርጋ ፍርቃ ዘየሎ እታ ፍርቂ ጎና ጥራይ እያ ዘላ ዝብል እዚ ኩሉ ሓበሬታ ንባዕሉ ንርኢ ኣለና እታ ሽማግለ ኣብ ከመይ ደረጃ ከም ዘላ ክንፈርዶ ንኽእል ኣነ ብናተይ እንታሽሙ ከብለቶ ኮይነ ቅድሚ ዕለት 1/9 ዝነበረ ኩነታት ወይ ከዓ ቅድሚ ሰላማዊ ሰልፊ ብልክዕ እቲ ዕዉት ነይሩ ግን ከምቲ ዝነበረን ክበሃል ይከኣል ዝነበረ ስምታት ዓብዪ እዩ ግን እቲ ዝተኻየደ እውን ንባዕሉ መልእኽቱ ኣሕሊፉ ፅቡቕ ታሽሙ መርኣያ ነይሩ ማለት እዩ ድሕሪኡ እቲ ቅድሚኡ ዝነበረ ኩነታት ከዓ ቅድሚኡ ዝነበረ ኩነታት ርዱ እዩ ኩሉ ብዙሕ ሰብ ኣብ ሜድያ ከይተለፈ ዓዊልካ ዝረበሉ ዝነበረ እዩ ምክንያቱ ክልተ ነገር ክንስና ኣለና ሓደ ሰላማዊ ሰልፊ ባዕሎም ኣብቲ ኣሰናዳኡ ኣብቲ ኣክቲቪቲ ዝነበሩ ንሕና ንሰላማዊ ሰልፊ ዳኣ እምበር እዚ ኸይ ዝነበረ ናይ ሸውዓተ ምምራዝ ዶጎ ባይቶ ናይ ምባል ገለ ዝስታት ንፈልጦ ኣይነበርናን ኢሎም ተዛረብሉ እዩ ኣብቲ ናይ ዕለት 1/9 እቲ ሕጂ እዚ ኩሉ ሃዋህው ነይሩ እቲ መብዛሕትኡ ኩሉ ሰብ ዳርጋ ነዛ ሰላማዊ ሰልፊ ንዕውቶ ዝብል ድፍኢት ብከምኡ ደረጃ ከዓ እቲ ሰላማዊ ሰልፊ ክዕውቶ ዝኸደ እዩ እቲ ናይቲ ዕለት 1 ዝነበረ ግን ብዙሕ ተኸቲዕሉ እቲ ገባብ እውን ልክዕ ከም ዘይነበረ ብናተይ ተመክሮቶ ኮይኑ ኣነ ቅድሚ ኣብ ጂኔቭ ነይረ እቲ ኣኼባ ነይረ እቲ ሰላማዊ ሰልፊ እውን ነይረ ቅድሚ ዝነበረ ዋላ ብሽወደን ከለኹ ከማን ሓበሬታ ነይሩኒ ናይቲ
كابتم شوحات توكيلهم جنيف تقودوا إلى تحديثه زنا يتقبل كون معناته قدمي شبوكلنا خاب شودن مبال بلك تقول ساتفو خون يقبا ويكا نايزي سلاماو سلفي عاوتنا مستملسنا كله بزلو تقامات وجينكا وكلتقات مرس يحيش يدل ريتوس لزنبرن مالتيو اتي اخيبا وانتخونه استخايده ينيريو على حدا شعته ناي بحكي اعاقي بزح زي مردات ونيرو اتي انا قبل زدل حجيتي فشلتنا هنا يقولوا زري زلو نحنا ناي بحكي كم نحرانا كبلو دلي بجروحي اخي جمهور دلي زرباي قرب نايتي دحيروز نص زرباتات فحبيلو لي سقطايو قوامي تكبر حقي يخبر كل زي نحنا نجرحو انصار هدف زي نبعلنا خم تقاومتنا حنا يزدلينا معناته نحنا هنا قوام اين خبر حقي اين خبر اتي وجن قليل زما عقلنا هدف ابانا يرئلو سلازي نحنا نايب حكي قال حمامي يريدنا زلو ببايتو درجة نريال لنا تدخمتات فشلتات ببزح تعشمو صلالات بزح محبرات بزح مترنافات كوتا حجتي تبصحي زلو ابخونه قطريهم كلها ولا حمشته حسرت سبب كوينكا بشم حزبي يزرب حدا والقزات حزب خوينو لو بزي زي مغنياتو زغونه تراخيبو ولا مسعرخا تراخيبكا مالت بخمزي زعوت نجر ون يلا حبراو كنت خوينو لك ملكعو خزي قبا ولا تناي جنيفا كم ولا تي اخيبا دحريز نبر على حدون فتوا يتفتوا قداكا سلازخون ساتيفنايو بدحريو كمان تسفاتات نيرو من البات كابزو وصينا كله تزولو صقمات زي بنصر رؤيتي ذهب كله ابع عدنا تملسنا تزولو صلالات تزولو محبرات تزقلو زولو مبججالات نسو وجينا وكلتنا حبيرنا انت مريسنا ابقعنا زولو تاسمو كيدنا زبلين ማለት ግን እዚ ሁሉ አይራይን ምክንያቱ ኩሉ ወገንካ حركኻ ዝኸይድ ولا ዝግለጽ ዝነበረ ሕጂ በሃንጃሎ 29 ፈሪመ ማሕበራት ፈሪመናሉ ገለ ዝብል كمي خيد نفولتينا أبز زولو صلالات محبرات كل ريالنا بخمس غرز ولا حنتي قم نجرك سرح أي كيلين إيو مغنياتو تي زقرميو نايم حكي قدوفو تأخيباتات تقالي ولا سلامة وسلفي أبدلكا ولا سمينارات تسويها بزقبا أي حبرن ننو وقن كاترا أبدلكا فشل زقانا ناي تقاومو سرحاتنا نسرح زلنا أبزقانا تري كنتارو تراي من سايو زقانا عدي أبزقانا خبات زغي زلو كمتي زقبا أيكونان إذا كلنا نسكومي ناي تقاومتي خمس نيرو زبل بهجدف تكون تقاومتي خمس جيرو مسرت ترخيبهم حموش ترخيبهم زبلولو نحنا خم تقاومت كمان وصبو نيرو عود نيرو نبلو حسوت يقول زي باغاز تات نحرك عرفينو نحنا نفس وقفت عشم اول جلوس قاونا الله تزربا لو من بحقي ثوره تي انا علقو خمس فتينه كمزي تاشميلا خابز وصخ تقالص صبغيو يتخالق كمان كان ريتو تليو صبغيو بقلصنت بخوفوت مسن الزرب مو زقونه يكون ነገር كا ابدغه تماخرنا زي كونه ابتن يكبلو بوتا مسينا تزاتينا حد فتح نقبر نخيل علنا مالتي انت زيلو تهجدف زغبرو زلو غبن بعنا فتقاوم تكون زغبرو زلنا البوستانه مغنياتو تهجدف سرحو زغبا ነገር نحنا كنتقاوم تسرحنا إذا حمام وإذا فشلت منيو مالت ودبات أيسر محبرات أيسرحان منسيات من يسرحوا بحر تي كنا بحر كريو خينا أيناي ودبات يتطرنفو زلو أي ببايتو يكون بزيبتو أيناي مرات يتطرنفو زلو أيناي مهور أكال يتطرنفو زلو أيناي منسي يتطرنفو زلو أيناي ناي قبر سرناي ولا قبر سرح يتطرنفو زلو أيناي تمهور زبال ما نالو استطرنف تقاوم حالي كلنا فشلاتنا كلنا فشلنا كلنا بب حدا بب خلته تاكدنا نغبر زي كوينو طرنف نجر زبال يلون اذا بقى حلفنتنا كلنا ايو بي اذا وريد زلو بحزبي ابانا زورد زلو موائل سقاي غدوفون نحنا قداي بصبو بتا نبر لحزبنا ازي بزي نقشينا زلنا اتي قفعي بهجرف راجي كنا بانا ونوردالو سوري سمعي تحويس الزارة والله مغنياتو قومو زبليو
ስለዚህ ኩላህና ፍሽላቲና እሞ ኩላህና حمامنا نفوس بايتونا نفوس محبراتنا نفوس ውድባትና ንፈውስ ምትኸባትና ክንደይ ጽላል ኣሎ ኣብ ኩሉ ዓዲ ክንደይ ምትኸባ ኣሎ ይብቃ ይኸል እዚ ማለት ፈጺሙ ሓንቲ ስጉም ትቆስል ኣይኮነን እቲ ክግበር ዝከኣል ንኩሉ ብሩህ እዩ እንድሕር ዳኣኽርህወና ኮይኑ ክንዕወት ኮይና ብሓንሳብ ኢና ክንዕወት ንኽእል ብሓንሳብ ኢና ሓደ ነዚ ህዝቢ ድሕነት ክንፈጥረሉ ንኽእል ኣነ ንዓይ ርህዩኒ ተሓደ ክጥዕሞ ተሓደ ጥዕሞ ንዓይ ክርህወኒ بخمس زمتص فتحون يلون سلازي دليت فتحي دليت لوطي خنبل كلنا نايب حقكم اقدمنا بنفسنا نبل اتفتحي اتي حقي ابانا يخبر سلازي بجراحات تراي خلاص تاشمو قينا لنا نايب حقي كلنا ناتو قد تصاوت خيليو ግን كل خايف لينايو محبرات سلالات ودبات وكل يدلينايو منسيات مهورات ሃይማኖታውያን ስለዚህ እዚ ግን ኩሉ ሓሚሙሎ ሓመመ ኣካል የሎን ኩሉ ኣነ ታሽሙ ዝብል ኣነነት ሒዙና ኣሎ እቲ ኣነነት እዚ ከይጠፋኸ ሓንቲ ስኩም ጥቅም ከይዳ ይብልና ሎሚ እንድሕር ሓቂ ነበር ኮይና ሶሪ ግዜ ከይሕልፍ ምናልባት 10 ደቂቃ ሎሚ مش محبرات صلالات وتبات قلمله زي كونه ابنداتات ولا بحدا ختمه وليتكا دا كوستو ولا ناي محبرات ناي عقوبات ناي قلمله او تمايلو زي تقاوم حيلي اب ناي بحق ناي اندا غزاوتي ولا اندا عقوبات نحركتك او بزحت حزبي 100 300 500 نري لنا ابل لنا نقاوم لنا بولشيت زي بقى سوري قال تاشمو تقام يا اهلني خبز الحزب لا يبلين سلازي تلك انت شو مسرحنا نفسنا ندحن نفسنا اي نقشش سوري 10 اخيلا تخون سميت زحف صحتي زارب ግን كبال زغيل بزحو مايك يقدفلكم مالتي ندحري ዘሎ يغنيلنا دماني كلهم تم صحرتات تكايدو بنصهنا تقالسو بهاجراوي سمعيت هاجراوي سرح تسرحو ثانك يو قصلوا مورال بزي ايودا يغني لي ودي له يغني الله كوي يغني الله بتعمل صبوغ زلوا تاكسوميكا نبلك بشوله ماي كابريغا زلخان عاقاك ورحو تعمي صبوغ زارب سنه حيل منسي الله قالوا ولا حزا حق زكا انا حيل منسي طوفي زل خبز غزا حيل منسي الله قالوا حيل منسي طوف فولتو لها حيل منسي ابدا باي اب شعبي هو سياس طوف الناس اللي قتلوا نيرو كلهم نرجع شعبي طوف هو طف صدم جعو اهلو حقيقهم كله طف كيدم الله بلوم نيرو با اوكي نيرو شعبي اطف بلن اوكي اوقات هذا كمان يفلتان كويس راي سمع الله امبر زي سبق طف يفلتان راي سمع الله كم غيرهم دم دتاللوم نيرو مساكين سترا بيت كموص خلو ودم كريو غلابه لو ودم غلغل قبل خلو با طف كيدلو غل እንዳበሉ يطفطفوهم نيرو مساكين ولد معد باتكي 4 توبيك تاش مكاشات صنيعتنا بي قتلا ግን አንናተይ ከም ገለና ገበረት ክሳይ ሄድ ገበረኩ الرايشي دحان ابريغا زلو كنكاتلو غاشا صنيعتنا بي ناي صورا سوسان حدبل مالتي انا خصم عمسينا حجنا تاريتو يزارب دلو سب نسيت تطبيق زلو مالتي مرحبا انكم عبدحن مصح مايك نعاخا ابريغا زلها كورحا اوكي انا يدلخ مسلن سبحان الله هذا اوكي ثانك يو كلكم سلام مجمره كم تفعلنا زلنا قالكم كما يوعلكم قالكم كما يمسيكم قالكم كما يحضركم نحن زي بلو
መሬት የለን ዳርጋ ብዝኾነ ኣነኳ መንጎ እንዲያ እቲ ግን እቲ ሽግርና ኩሉ ሓደ እዩ ማለት እዩ ማለት እንታይ ክብል ደለ ጽቡቕ እዩ ሓደ እቲ ናህና ሚድያ ወይ ከዓ ናይ ዝደለ ተቃውሞ ወይ ከዓ ናይ ተደለ እንብሎ ሚድያ ዝባል ተቋት ምክንያቱ እተን ኣለዋና ንብለን ሚድያ ናበይ ታርጌተን በዓል መን የማው ድመፁ እንታይ መልእኽቲ ዘሕልፉ ርዱእ ነገር እዩ ስለዚ እቲ ፓልቶካት ከምቲ ዘለዎ ክዕንብብ ኣለዎ ኢለ ዝሓስብ ናብቲ ርእይቶ ክመፅእ ተኮይነ ግን ሓፈሻዊ ርእይቶ እየ ክህብ ኣነ ኢንፋክት ኣብ ገለ ስለ ዝሰማዕክዋ ማለት እዩ እንታይ እቲ መሰረቱ እንታይ እቲ ሽግርና ወይ ከዓ እንታይ እቲ ፀገም ኢልና እንተዳ ሓሲብናዮ ኩሉ ግዜ ዳርጋ ተመሳሳሊ ነገር እዩ አንተ ወይ ሓደ ጠቕሳ ነይሩ ታሪክ እንተዳ ኢልናሲ እቲ ታሪክ እንተዳ ትፈልጥካ ካብቲ ዝነበረ ጊዜታት ምእራሚ ድሕሪኡ እቲ ኣሎ ወይ ከዓ ፅቡቅ ጎኒ ትብሎካ ንዑ ዓቂብካ ምኻድ ካልእ ወላ ትርጉም የብሉን ማለት እዩ ምክንያቱ ንዝሓለፈ ነገር እቲ መልሶን ኢኻ ይትዕርየን ኢኻ ወረዲ ሓሊፊ ትወዲ ኣነ ከም ሓሳባት እንተዳ ክሪኦ ኮይነ ግን ብፍላይ ሕጂ እተን ፖለቲካዊ ውድባትና ገዲፍና እተን ሲቪክ ምክንያቱ ኣብ ብዙሕ ግዜ ትጠቕሰን ነይራ ገለገለ ኣስማት ትጠቅስ ነይራ እቶም መብዛሕትኦም ትጠቕሶም ዝነበረት ኣብ ሲቪካዊ ማሕበራት ዝነጥፉ እዮም ሕጂ እተን ሲቪካዊ ማሕበራት እንተዳሪእናየን ብፍላይ ሓደ ገልፀን ነይሩ ክንደይ ይድበል ነይሩ ማራ ብዙሓት የልና ሕጂ ኣብዛ ዳርጋ ሓደና ገለስ በፅሓና ኢና ንሕና እንታይ ተቆጢርና ይንፈልጥን ኢና ግን 3 ሚልዮን 4 ሚልዮን ኢና ንበሃል ራይዎን ክንድዚ ዝኣኽላ ሲቪክ ማሕበራት እሞ ከዓኒ እንታይ እየን ዝሰርሓ እንታይ ዕላማ እንታይ እየን ክገብራ ደለ ኣብ ምንታይ እየን ክረኣያ ዘለዎ እዚ ፈፂምካ በቃ ድንግርግር ምስቲ ፖለቲካዊ ውድባትና ዳርጋ ማዕረ እንዲያው ሰነን ዝያዳ ዝረኣያ ማለት ስለዚ እቲ ኣነ ከም ኣነ እቲ ቀንዲ ሽግር ኣብ እኒ እቲ ሲቪካዊ ማሕበር ድብል እቲ ሽም መጎልበቢ ምክንያቱ እቶም ኣብኡ ኣብተን ቅድሚት ዝመፁ ሰባት እንተዳሪኢና ኣብ ዝኾነ ፖለቲካዊ ውድብ ዋላ እኳ ገለልተኛ ኢና ገለ እንተበሉ ግን ኣብ ዝኾነ ይኹን ዝኾነ ዝተበገሰ ኣብቲ ቅድሚት እዮም ዝመፁ ማለት እዩ ኣብቲ ቅድሚት ይመፁ ስለዚ ዳሕራይ እቶም ኣባላት ሕጂ ትሽግርና ኣብ ምንታይ እዩ ኣነ ነቲ ሽግር እየ ክርኢ ደ ኣብቶም ውልቀ ሰባት ወይ ከዓ እቶም ኣብ ቅድሚት ዝመፁ ሰባት እዩ ትቀንዲ ሽግር ዳሕራይ ካብ ነዊሕ ዝፋለጡ እዮም ካብ ነዊሕ ዝፋለጡ ኣብ ገለገለ ኣጋጣሚ ከዓ ብሓንሳብ ዝሰርሑ ዝነበሩ ብዝኾነ ምክንያት ይፈላለዩ እሞ ብድሕሪኡ ንዝተገበረ ወይ ከዓ ንዝተበገሰ ነገር ዕንቅፋት ዝኾኑ እሶም እዮም ሓደ ቁሩብ ምህር ኢሉ እቶም ዓበይቲ ወይ እቶም መንእስያት ንባዕሉ ኣብዚ ንሕና ንኸደ ዘለና ቃልሲ መኒት መንእሰይ ከማን ጠፊእና ኣሎና ልክዕ ከምዚ ናይ ህግደፍ ኣብዚ ታሽሙ ዝገብሮ ናይ መንእሰያት ዶ ገለ ኢሎም ተዳሪእኽሞምሲ ርእሶም ዝወድኡ ሸያባት ገለ መለ የምፅዎም ኣብ ስእሊ ልክዕ ንሕና እውን ትደንበ ተቃውሞ ከምኡ ኢና ኮይና ዘለና ንባዕሉ እቲ መንእሰይ ዝበሃል ከማን ጠፊእና ኣሎ ካብ ክንደይ ዕድመ እቲ መንእሰይ ዝበሃል ጨጉሩ ወዲኡ ምስቶም ኣነ እዞም መንእስያት ከምዚ ክንገብር ኣለና ብለካና የለን ወዲ 8 ዓመት ወዲ 25 ዓመት ገለ ዝበሃሉ ናህና ራእይዎም ዕድል ኣይገበሩ ምክንያቱ ወላ ሓንቲ ነገር ዝተቐበልዎ ነገር በር ከም ትግቡእ እወሱ በር ሓደ ወዲ 3 ዓመት ምስ መንእስያት ኢሉ ዝርከብ ማለት ኤንወይ ናብቲ ክስታይ ክኣቱ ሕጂ እተን ብሙሉአን እዘን ሲቪክ ማሕበራት ዝብላ ተዳሪኢኹመን ሓደ ብመሰረቱ ምናልባት እቲ ፖለቲካዊ ውድባት ኣብ 2 ኣብ 3 ተመቐለ እኳ እስክዳሓን ቁሩብ
نايجلا نجر نبعلم حمام نايم مقاقل وانتن سيبك محاورات مالك زباو معامل على جلدو جي ايدو قال زبالو ازي ام بمسرته ولا حنت في اللي زبال نجر يبلو من امونغو ابتي ورقاقتهم مالتي يا كم تتمهارو خوينا نقراد حز نبرنا كم تقرادي هم قربو قال خويني تسمعك ابتوش بكداري خيم مالتي سلازي اتي حجتي شجر دمت عبتهم متهلله عبتهم كم تزبولكو اقدم ابيلو اتهم اب قدمي زمصو سبات اتهم بحساب زسرحو زنبرو اب كل اغاطامتات مالتي زسرحو زنبرو ስለዝኾኑ በብ ወገኖም ይመጹ ድሕራይ ምስተአከቡ ክሳም አይከሉም ፈጽሞ ምክንያቱ ሓደ بمنتهي فعاليهم كيف لو يمتى فعاليهم انتهي يمتى فعاليهم كمان نجازا رسو اي فولت اليوم مالك كلا دعم متهل له بهالنجر له ثالثاي نتي نشعوخ سراح يلو زتقرب معدي ايكونون زريو نحلف نجرات زريو نحلف نجرات نابنت ديمستروشن تجبرين تدا لهم تأكيد أبا أتي ديمونستريشن أيكونون يعلنوا ويكاو يكونون زفار عليه وين أتي ديمونستريشن انتاي كونا لو أيكونون تجربوا بخالي بحلف بقلة احنا توني حد مع السلام وصرف انك تجبرسي استراتيجي تريحة توج ولا حد تغفل عليك كذا كلمة ثم تساعد كلمة احنا توني حد مع ايفنتي من الوقت دحريتي نابينا كي قال زبلو نجرات ما تيقول لي نتاني شيء عن ناتا demonstration أنا نون يعني ده فلان زلوا خوينا يسمعني ما تيجي عود فتشم داري حتى انت ده أبغي سومو اتي كافكالي كم زوجهم سمعوا أنا حناش ما أقول لهم نسامح هوي أبو الله هالقصة بس من تام زي سامعوا ودبي وكاديو ويس نسلطان ديو امنت امت زي سامعو نجر غيركا خامسهم حق لا انا وريدني اين بركو بخميلا فليت كذا انا ودبي لم اخيبا كاتو اب يذك ابتمكو بابوزح نجرات ስለዚህ مالتي ابوزح نجرات اذا اتمبر اكزاكت لابزنا جنبا اين نبر راي شكرا alright حجي اتي دحزنا كان نجر انتاي كم زبلكايو اتي زلعله ايد من يحز بقى تبعسهم كلياتهم اتي نتنجر عوت في قبره زي كئن عبتا بشماغل درجات يستأكبوا لعلواي ايد من يحز مخنياتو نتا نشعوز تجبرت ويكات تجبر ايفنت راح يكون زبط زدليو ነገር ነቲ ብድሕሪኡ ተቐሚጡ ዘሎ ነገር ከዓ የማዓራሪዩ የማዓራሪ ብፍላይ ኣብ ሲቪክ ማሕበራት ዝብል ዘሎ ከዓ ኣብ ሲቪክ ማሕበራት ዝበሃል ካብአን ዝመፁ ምክንያቱ ንዝኾነ ይኹን ዝብገስ ካብ ነፃ ክኸውን ኣለዎ ካብ ሲቪክ ክኸውን ኣለዎ ማለት ሲቪል ክኸውን ኣለዎ ነፃ ፖለቲካዊ ውድብ ዘይኮነ ገለ ዝበሃሉ ዘረባታት ስለዝመፁ ማለት ስለዚ እቲ ቀንዲ ማለት ዋላ ኣነ ሕጂ ቀይሕ መስመር ዋላ ክሓልፍ እቲ ቀንዲ ኣብዘይ የለ ነገር ላዕለዋይ ኢድ ክትጭብጥ ምፍታን ጥራሕ ብውልቀ ሰብ ይኹን ብግሩፕ በቃ ላዕለዋይ ኢድ ክግበር ነዚያ حتى ابنت كقمت كابز حج كزرب صنع ناجينيفا انت دا حنتي شماغله ويكا حنتي تاسك فورم قويما خوينا كالوت بدغه متيو زتودبه محبر يكون قال انتي دزرارف الله سلام انتي امكو زرارف بقنعنا انت دا خوينو دغفهم ترحم كيبو زخول فاينانشالي اقمسبي قال اندي نحنا بشي مزي محبر زي لازم برزله
سلام سلفي إذن حاجيزنا تباهيل يكوها بزقبه سلازي انت يدري كابزي زخوانا يخوز تبقى نجر بدل يتفتحي ويكاشمنا يدل يتفتحي حيزو زبقس نجر اتم بقربات توديبنا لنا ويكا نسرح لنا زبلو نايقدن إيدام كأسوه علوه عني حمام زبلة عانى مالك حمام زبلة ازياء مالك كله له إيدام كله خلال بقول كيخد بمحضر مالك سلازي أنا انتهي خبلاتنا مودعتها اتشجرنا هذا عين الشجر يزلنا تحري نحنا هزب لنا زساق زول هزبي مالك أنفتو زوت أفو هزبي أمنتينا هنعلب زبيل هزبي نقو حما انبر حنساب صبو نجر زي سمعلو هزب لنا اتهم بشم هزبي زي ما تقول تعدي ما ممكن تقولوا ويدما عبقله انترفيو كده تقولوا عبقله أقدام تاكلي كوين هزبي يلوم زلعلو عبتي سراح كسر خلوا هزبي تغلى عايزكرونه مخنياتو هزبي ذكرون تزخونو ويكاك أنزا هزبي زقنزوهم تزخونو وين هزب حاليات انت زخون نيرو قالي نجر حدقاتات تقابرو من خعالو نيرو السيو نحادا نجر كتركبكو قال نجر كتقفو كتلالك قال نجر كتقدلالك كله زدال خيا نجر سموز كخيراي كيلو نهزبو كتحل ترى أخونك السخاء لعادلك أبتز قبر نجر كتسامع انت دا زي كيلكا السخاء نتهز بإيلكا كتقرفو راح يزلكا كتقليلو كتقلالك زي كوينو سقابت مودعتا تحالاليكا سقابت مودعتا تراباريبكا سقابت دبتن انت دا خيدكا قل نهز بيذكر كينا لها السخاء زعمك هذا اللو بزعبا ناتكا نقر راح بزعبا نهزبي اي حمكا نالو سيمبل اكزامبل كده زخوانة تودك ويكت مسرات كلا ويقال انت دارينا سقاب قبائي التقبر بمولو تعبالات قال بحنسابي زخين الذي ما أصدق أفعال عليه كده لكم تعيش مقبريها حساب كذا زمام أبريقا لاسب بتعمل صبغ هذا زلا اوكي أبريقا زلا سنتي زلا بتعمي مهاراي كبرها اوكي قلت هذا طيب كان للعام عليه دارسهم كسل زخور كي سوري سلازي انت يا خبر دايلة نعبنت زخونة قوبا اي ويترنا فقالن فدعا تجميرو اكتم ودعتا عبسرح كغير كله يفينجاي راي واحد اتزفال علينا نتبي انت دعا تلقي النار إنه ولا حاجة يقول كفر علينا يكيلي نحن تغمين كلنا راح يكفر علينا انت دعا هزبي كونكا عب مدار تقبر ويتعديمك وينترفيو تقبر كلا حيكون كان هزب الذكرى أتم سرح مستقربك كسرحين هزبي مسبلك ناتك كبرتك كم كبرت زقودنا كي حسبك كبرتك أوليك بولو حراي أنا كويس ردان ندم ننتي مغوغو تحلف أنشوه أزيتك زدلنا نقول thank you Mike for sorry خا اوكي كبر حوي قلنا ديمو فيزيون الله هذا ديمو تعقص غير بريقا وعيله سامي سوسا إذا غزا خمين مسانا أمسي كلاتكم أبز غزا زلهم مالتي سامي كبر حوي زفلتك مهار زربا كلاتكم مرحبا حبيبنا الله خالدي محاوي نعاها مايك Thank you. سلام كلام كبرات حوات كما يوعلكم. حرا يمزقنك تعقص سلازلك يمزقنك مالس. Thank
thank you دا لعل كله نعقا مسجنك كان برسخا بدات من كله صبو غير كاتم محاضر ولا خا كسمع الله خدي سوري دمس اي قرب كسايكوني لله رحيق لكم دمس اي كما الله سمع الله خدي بتاع صبوق الله بتاع صبوق دمس الله thank you بتاع صبوق لعل كله عب مسجانا نحضر جيجانو وتي مدرخ ناي زتن للزبن انديو زتن للزبن كا كل غزي ولا بندري مصا ولا بنها وعيد حاديرو موداتو ناي اخوات ناي دليت فتحي ناي دليت سلام للزبن زتن سلازخونه ابسممعن مرداء نسبت صحيح مالتي سلازخونه نزروم زيون دقيمه 5 غنو فتو حجنا ابتنايلهم مع انترستي خاطيه بابقل اوانات نايتي بريزنتيشن አጋጣሚ ተንቀሳቀሰ ስለዝነበርኩ ገለገለ ቦታ ሓሊፉንሎ ግን መብዛሕትኡ ሰሚዕየ ክብል ኽእለ ሕጂ እንታይ ኣነ ክሓትት ዝደሊ ንኩሉ እዚ ኣብዛ ገዛ ዘሎ ኤርትራዊ ደላይ ፍትሒ ክቡር ተቃላሲ ምንት ፍትሒ ጠጠው ዝበለ ጥራሕ ዘይኮነ ከቢድ ዋጋ ዝኸፍል ዘለውን ማለት እዩ ኣብ መወዳእታ እቲ ንዛረበሉ ዘለና ጉዳይ ብኩሉ ኩርናዓቱ እንድሕር ጠሚትናዮ ዋላ ዝቅድመ ክዛረብ ፀንሐ ከም ዝበሎ ፍልል የለን ይዝበሃል ዘሎ which is ኣብቲ ዓቢ ዕላማ ኣብ ምርግጋጽ ፍትሕን ዲሞክራሲን ኣብ ኤርትራ ሓርነትን ሰላምን ስኒትን ሓድነትን ናይ ኩላትና ባህጊላትና ድልየት ንኣገባቡ ብዝመልከት ግን ብዙሕ ርእይቶ ኣለና ጅብት ርእይቶታት ነቲ ርእይቶታት ምምሕዳር ምቅርራብ ሕድገታት ምግባር ዝበሃሉ ዓበይቲ ጉዳያት ክጠቅስ ፀኒሑ ዝቅድመ ይፀንሐው ኣገዳሲ እዩ ሓቁ እዩ ሕጂ ኣብዚ እንታይ ዝመጽእ ክንሰርሕ ንደልን ንሰርሕን ብዙሓት ኮይና ኣብ ምጥርናፉ ኣብ ምእካቡ ወይ ከዓ ኣብ ምልጋቡ ግን ከም ዝድለ ንዕወት የለና መኸመይ ጌርና ነላግቦ ከመይ ጌርና ነጠርንፎ ከይተላገበ ከይተጠርነፈ እቲ ውጽኢት እንታይ ከም ዝኾነ ንሪኦ ኣለና ማለት እዩ ነዊሕ ኣይኮነን ኣሚን ሓፂር ኣይኮነን ነዊሕ ግዜ ኢና ተቃሊስና ሕጂ ብዙ እንታይ ዝመጽእ ወእሞ ደንበ ፍትሒ ፖለቲካዊ ድባት ኣለዎ ሲቪክ ማሕበራት ኣለዎ ምንቅስቃስ ወይ ህዝባዊ ትካላት ኣለዎ ኣዝዮም ውፍያት ዝኾኑ ተንቀሳቀስቲ ተቃለስቲ ውልቀ ሰባት ምሁራት ይኹኑ ሙኩራት መንእሰያት ኣዝዮም ሓይሊ ዘለዎም ኣብ ኩሉ ኩርናዓት ዳርጋ ብዓቐን ደረጃ ብስፍሓት ደረጃ ክትሪኦ ከለኻ ዝደንበ ፍትሒ ኣዝዩ ሰፊሕ እዩ ገፊሕ እዩ ግን ብርቱዕ ሓይሊ ክኸውን ግን በቂዑ ዶ ዝብል ሕቶ እዩ ዝመጽእ ወል ክንድት ንደልዮ ክንድት ንብህጎ ኣይኮናን ሓይሊ ሎ እዩ ብዘይቀል ዓለም ግን ከዓ ኣብ ምጥርናፉ ግን ንዕወት የለናን እሞ ንጠርነፍ ብኸመይ ንጠርንፎ ዝብል ሕጂ ናይ ፖለቲካ ናይ ሲቪክ ናይ ሲቪል ከምኡውን ህዝባዊ ምንቅስቃስ ወዘተ ዝተፈላለዩ ገባባት ኣለውና ማለት እዩ ዘይሮም ሕጂ ዝሓወይ ኣቀዲሙ ክብላ ፀንሐ እቲ ውድድር ንህልኽን ዝያዳ ኣብተን ሲቪክ ማሕበራት ኣሎ ኢሉ ዓቐን ናይተን ሲቪክ ማሕበራትን መወዳእታ የብሉን ኢሉ ሕጂ እዚ ክልተ ነገር እዩ ዘሎ እንተ ደኣ ሲቪክ ኮይኑ ውድድር ክህልዎ ይግባእኒ ስለምንታይ ደኣ ይተሃላለኽን ይወዳደር ናብ ዘጅ ዓብ ጌጋ ኣሎ ማለት እዩ እቲ ጌጋ ትኽረም ኣለዎ መን እዩ ዝእርሞ ነዚ ሕጂ ንግደፎ ፖለቲካዊ ድባት ዘሎ ፀገም ኣብኡ ሕጂ ንግደፎ ፖለቲካዊ ድባት ናቶም ናይ ገዛ ርሶም መስራሕ ኣለዎም ወይ ሳቶም ዝገብርዎ ነገራት እውን ኩላትና ከዓ እንተቶም ዕብይ ዝበልና ብዕድመ ኣብተን ዓበይቲ ፖለቲካዊ ድባት ብሓያ ይኹን ህዝባዊ ግንባር ነርና ኢና ቶም መንእሰያት ስዒብኩም ምናልባት ኣብ ፖለቲካዊ ድባት ብዛዕምቆ እኳ እንተዘይኣተኹም ኣብቲ ማሕበራትን ምንቅስቃሳትን ግን ተሳቲፍኩም ወይ ተሳተፉ ኣለኹም ማለት እዩ ሕጂ ችግር ሓደ እዩ ዝኸውን ዘሎ እሱ ከዓ እንካን ሃባን ምርድዳእ ምዝታይ ናይ ምዝታይ ብቕዓት ናይ ምጥራይ ጉዳይ ምጽዋር ግን ይጎድል ኣሎ ማለት እዩ ሕጂ ርሑቕ ከይከድና ሎም ዓንቲ መስለኒ ኣርእሲ ጀኔቫ እዩ ጀኔቫ ብድርኡን
ቅድሚው ዝናልታት ዋላ ሰሙናት ዝተኻየደ ክትዓት ኣብ ዝሮም እዚ ቶም ታስክ ፎርስ ዝበሃሉን ባዕሎም መፅኦም ነዊሕ ዓብዲ ቤት ተኻይዱ ተሳትፈ ነይርማ ኣብቲ ኣኼባቲ ኣብ ዝሮም ዝነይረ ማለት እዩ ምስ ኩሉ እቲ ዝነበረ ግን እቲ ዴሞንስትሬሽን ተኻይዱስ ብዓወት ከዓ ተዛዚሙ ሕጂ እቲ ዝቕፅል እቲ ድሕሪኡ ዝተኻየደ ኣኼባ ዝነበሮ መስርሕ ውፅኢቱ ድሕሪ እቲ ኣኼባ ዘጋጠመ እቲ ኣኼባ ዝቆመ ሓይሊ ዕማም ወይ ሽማግለ ብላይና ሽም ንሃቦ ኣይደኖ እንታይ ሽም ሂቦ ሓይሊ ዕማም ዝብል ሽም ዘለዎም ከም ዝተረዳእኒ ካብ ጽሑፎም ከም ዘንበብክዎ ማለት እዩ ሕጂ ኣነ ብኣካል ኣብኡ ስለ ዘይነበርኩ ከምዚ ነይሩ ከምዛ ይነበረን ኢለ ክዛረብ ኣይደልን ኣብኡ ዝነበርኩም ብዙሓት ተዛሪብኩም ኣለኹም እቶም ኣብኡ ዘይነበር ድማ ርሑቕ ንከታተሎ ከም ዝነበርና መጠን ሕጂ እንታይ ዝኸውን ናይ 2015 ናይ ጀኔቫ ዴሞንስትሬሽን ዕውት ነይሩ ናይ 2016 ኣዝዩ ዕውት ነይሩ ናይ 2018 እውን ዘዕድብ ውፅኢት ወይ ድማ ደሓን ዝወፅዩ ክንብል ከለና ኣብ ዝሓለፈ ክልተ ዴሞንስትሬሽን ተኣኪቡ ነናቦቱ ስለ ዝተመልሰ ስለምንታይ ተኣኪብና ሓንቲ ቁም ነገር ከይገበርና ጥራሕ ዳውን ኢልና ተመሊስና ቁም ነገር ንክንገብር ንምንታይ ዘይንጥቀመሉ ዝብል ሓሳባት ኣብ ዝገዛዚ ብተደጋጋሚ ዝረብ ነይሩ ሕጂ እንታይ ዝኸውን እንድሕር ተኣኪብካ ቁም ነገር ክትገብር ክትክእል ናይ ሓንቲ መዓልቲ ነገር ኣይኮነትን ሕዳ ኦኬ 2015 ዴሞንስትሬሽን ተገይሩ ገዛና ምስከና ናብ ስኩዌር ዋን ንምለስ 2016 ዓብ ዴሞንስትሬሽን ጌርና ንህግደት መንቀጥቅጦ ግን ከዓ ንሓንቲ መዓልቲ ንክልተ መዓልቲ ጥራሕ ትኸውን ሕጂ ከመይ ጌርና ኢና ብቐፃሊ ሓያል ዝኾነ ጥርናፈ ሃልዩና ንኩሉ ሓይልታትና ፖለቲካዊ ውድባት ድዩ ማሕበራት ድዩ ሲቪክ ድዩ ገለ ድዩ ኩላትና ደልትሒ ኩላትና ዜጋታት ኤርትራ ምእንቲ ሰላምን ፍትሕን ንቃለስ ወይ ከዓ ንሓምም ምእንቲ ህዝብና ዝጥርንፈና ነገር ክንገብር ንኽእል ዲና ኣይንኽእልን ዝብል ሕቶ እዩ ዝለዓል ዘሎ ሕጂ ብዙሓት ኣሽማት ክጣዓሱ ኢሎም ኣለዉ ብዚ ንኣብነት ንዓለም ለኻዊ ተበግሶ ጂኣይ ብዙሕ ግዜ ተተንኪፉ ተጠቂሱ ኣሎ ኣነ ኣባል ጂኣይ ግን እዚ ማለት ጂኣይ ማለት ካብ ውድብ ኣይኮነን ወይ ከዓ ፖለቲካዊ ማሕበር ኣይኮነን ጂኣይ ሓሳባት ጥራሕ ሒዙ ናብ ህዝቢ ቀሪቡ እቲ ሓሳባት ከዓ ኣብ ዞም እዚ ኣዝዩ ብተደጋጋሚ ካብ 2016 ብፍላይ 2017 ብፅዑቕ ዳርጋ ቀፃሊ ብዝኾነ መንገዲ ኣባላት ጂኣይ መግለፂ ይህቡ ነይሮም ሓበሬታ ይህቡ ነይሮም ናይ ምርዳእ ናይ ዘተ መስርሕ ቀፃሊ ይኸይድ ፀኒሑ ሕጂውን ከምኡ ኢሉ ዝቕፅል ዘሎ ማለት እዩ እንታይ ንምግባር እዩ ሓሳባት ተጠርኒፍና ክነድምዕ ከም ንኽእል ተጠርኒፍና ከዓ ናይ ሓባር ድምፂ ናይ ሓባር ቅፅም ክንፈጥር ከም ንኽእል ነዚ ንምግባር ከዓ ኩላትና ክንሓስበሉ ክንሰርሓሉ ከም ዘለና ከዘኻኽር ፀኒሑ ማለት እዩ ሕጂ ስራሕና ጂኣይ ምዝኽኻር እዩ ንመን ንኩላትና ወኩላትና ዓቕሚ ኣለና ኣብ ቦታና ከዓ እቲ ተበግሶ ዝበሃል ንባዕሉ ተበግሶ ወሲድና ኣብ ቦታና ከም ዝሓወይ ዝበላ ኣብ ክንዲ 30 ማሕበር 10 ውድብ ንኸውን ሓንቲ ማሕበር ሓንቲ ባይቶ ኣብታ ዘለናያ ከተማ ሓንቲ ናይ ኩላትና ቶም ደለይት ፍትሒ ንፍጠር ኢልና እዚኣ እቲ ሓሳብ ሕጂ እቲ ማሕበር ምፍጣር ናይ መሰል ጉዳይ እዩ ፖለቲካዊ ውድብ ምፍጣር ሰልፊ ምፍጣር ኣብ ዲሞክራሲያዊ ሃገራትን ዲሞክራሲያዊ ስርዓትን መሰል እዩ ዝኾነ ሰብ ክድርቶ ይክእልን እቲ ባይቶ ምፍጣር ግን ናይ ሓባር እዩ ሕጂ እቲ ባይቶ ምፍጣር ናይ ሓባር እንድሕር ኮይኑ 10 ባይቶ ክግበር ኣይክእልን እዩ ማለት ሕጂ ረዮ ጂኣይ ከም ሓሳብ ኣብዘ ዘለናዮ ሓንቲ ባይቶ ናይ ኩልና ንፍጠር ብዘይገድስ እምነትና ብዘይገድስ ፖለቲካዊ ዝምባሌና ተመክሮና ዕድሜና ብቕዓትና ስራሕና ብዘይገድስ ኩለን ደለይት ፍትሕ ብዛሮም ተኣኪብና ዘለና ሕጂ ኣባላት ናይ 100 ማሕበር ክንከውን ንኽእል ኢና ኣብዞም ኣብ ዘይትን ገለን ዘለና ኣብዛ ገዛ ማለት እሱ ተቲና እንድሕሪት ክንመልሶ ንኽእል ኣይኮነን ግን ኣብዘ ዘለና ሓንቲ ናይ ኩላትና ባይቶ ክንገብር ግን ንኽእል ኢና ማለት ሕጂ ኣኸጥርንፈና እያ በታ ንሰማዓላ መንገዲ ከዓ ሰላማዊ ሰልፊ ዲና ክንገብር ነቶም ባይቶና ንረብረሎም ሃገር ዲና ካምፔን ክንገብረሎም ካልእ ዝተፈላለየ
ንዓና ዝጠቅም ንደቅና ንሕብረተሰብና ንኮሚኒቲና ንኣረጋውያንና ወዘተ ዝጠቅም ነገራት ዲና ክንገብር ከም ማሕበረሰብ መጠን ኣብ ዘለናዮ ቦታ ናይ ደለይቲ ፍትሒ ባይቶ ወይ ከዓ ማሕበረሰብ ኢና ንፈጥር ማለት ጂአይ ማለት እዚ ካልእ ትርጉም የብሉን ጂአይ ማለት ማሕበር ኣይኮነን ምስተፈላለዩ ማሕበራት ተረኺቡ ክጸሉ ምስኣተን ተኣሳሲሩ ሓደ ነገር ክገብር ስልጣን ክሕዝ ዝኾነ ይኹን ሓሳብን መደብን የብሉን ጥራሕ ዘይኮነ ጽሑፋቱ ሪኢኹም ኢኹም ሕጂውን ክትሪእዎ ኣብቲ ዌብሳይት ናቱ ደጋጊምኩም ብሕልናኹም ንዓኹም ዘድልየኩም ነገር ኣብ ከተማኹም ምስቶም ምሳኹም ዘሎ ሕዋትኩም ኮይንኩም ሓደ ነገር ግበሩ ናይ ምባል ናይ ሓሳብ ምዝርጋሕ ዕማም ዝወሰደ ትካል ጊዜያዊ ትካል እዩ ሕጂ በናይ ተኣምር እዩ በዝሎም ማዓንቲ ክዝረብ ዝወዓለ ጂአይሲ ብድሕሪት ኮይኑ ክጸልዎ ፈቲኑ ወይ ከዓ ኢዱ ከተኣታቱ ፈቲኑ ተባሂሉ ተገሊጹ ማለት እዩ እንታይ ክረክብ ፖለቲካዊ ድብ ኣይኮነን ሰልፊ ኣይኮነን ስልጣን ክወዳደር መንግስቲ ክምስርት ሕልና የብሉን ጥራሕ ዘይኮነ ኣብ ዓዲ ዝፍጠር ባይቶ ናይ ከተማ ኣብቲ ከተማ ዝግበር ምርጫ ኣባላት ጂአይ ንኸይኣቱ ኣብ ምርጫ ንውድድር ንኸይኣቱ ቃልኣት እዮም እዚኣ ሕዝዋ ክደግማ የመሊሰ ማለት እዩ ኣባላት ጂአይ ናይ ነፍስ ወከፍ ከባቢ ህዝቢ ዝጥርነፈሉ ይግበር ዳኣሉ ኢሉ እምበር ኣብቲ ዝፍትከል ባይቶ ዝግበር ምርጫ ወከልቲ ንምምራጽ ማለት እዩ እቶም ኣባላት ጂአይ ኣብ ምርጫ ኣይቀርቡን እዮም ዲማ ሓወይ እዛ ክቲ ጋሻና ዝመፀት ከምዚ በለትን ከም ትብሎ ዘለኻንስ ጂአይ ላይ ኣይበለትን ኣብ ብጎናት ይገለ ይበለት ኣብዛ ኣርስና ማለት እዩ መፀካ የድሓና ቡ እንታይ ከም ዝበለት ሰሚዐ እንዴ هو ግን ወላ ሓንቲ አላ ትኸውን ኣባል ጂአይ እዩ ኦኬ ሓንሳብ ዘካይ እንታይ ላ እንታይ ባለትን ተከታቲለ ብምልአት ስለዚህ ዕድል ሃበኒ ጂአይ ላ ተቆና ተዛረበት ማለት ሓንሳብ ዕድል መን ይኻት ዛረብ ዘለኻ ሃይለ መን ሰይዲኻ አይ ዶንት انا ادمين الف ادمين ابز ገዛ ادمين ሒዘካ ኦኬ ቴንክ ዩ ሕጂ እንታይ ክብል መሲልኳ ኣነስ ሕራይ ኣዝማሪን ሓንሳብ ጥራይ ውድባት ብጣዕሚ በዚሐን ኣለዋ ነው ሕጂ እዚ ተንቀሳቀሰ ዝኾነ ሰላማዊ ሰልፍ ዝንቀሳቀስ ተወዲቢ ዝቃለስ ማለት ካብ ኩለን ውድባት ካብ ኩለን ሲቪክ እንታሽሙ ዘለዋ ማለት ሕጂ እንታይ ኣብ ውሽጠን ኣት ይዝርጎ ዘሎ ኣብቲ ውሽጠን ኣት ይዝርጎ ዘሎስ እንታይ ኣብዚ ተንዛረብ ከመይ ጽቡቕ ነይሩ መሲልኩ ካብ ነንውድብና ንውድስ ወይ ነንሃና እንታሽሙ ንገብር ኣብዚ ተዛረብ ከመይ ጽቡቕ ነይሩ እቲ ሽግር ኣበይ ዘሎ ማለት እዩ ቴንክ ዩ ሕጂ እቲ ክትዛረቦ ዘምሰየት ንሳ ሽግር ኣሎ ኣብቲ እንታሽሙ ኢላ ኣብቲ ዝነበረ ሰላማዊ ሰልፊ ወይ ኣብቲ ኩሉ ንሰርሖ ስራሓትና ኣብ ውሽጥና ገለ ዕግርግር ኣሎ ማለት እዩ ኣብ ኣክብር ሓወይ ቁርብ ተዛረብ እስከማይክና ሕራይ ቴንክ ዩ ጽቡቕት ነጥብ ምጽኻ ኣለኻ ኣነ እውን ናብ አንዴ ዝኸይድ ዘለኹ እንታይ ንምባል ንባዕሉ ሽግርና እንታይ እዩ ስለምንታይ ኢና ንተሃላለኽ ዘለና ንኣብነት ከም ተቀዲሙ ዝበሎ ክብር ሓውኮ ፖለቲካዊ ድባት ፖለቲካዊ ዕላማ ኣሎ ንፖለቲካዊ ዕላማን ከስርፃ ክዕውታ ሰባት ክሰርዓ ኣባላተን ክገብራ حركات كوتير كم خبرة أنت فترة كم خبرة خلوها أحد هدن كودادرين مالتي ما قدرت أمو خينو تنسيق محبراتون بملك نايتن بوليتيكا ودبات ندي حرزات سريحا أنا يكوننا بوليتيكا محبرات يكوننا سيفيكنا نابن كاود الدري كايدالو ندي حريلنا بمسرته سيفيكنا يكوننا نتن زودادرا زلوا سيفيك زشمن بوليتيكاوي من قصاصات مالتي حجي زيرو እቲ መን ዓብለለ እንድሕር ኮይኑ ትሽግር እቲ መን ዓብለለ ከዓ ናይ ስልጣን ጉዳይ ኮይኑ ናይ ውድድር ጉዳይ ዝመጽእ ማለት እዩ ሕጂ ነዚ ኣብ ዘለናዮ መድረኽ አንጻር መልኪ ኣዝዩ ተዓጻጻፊ ዝኾነ ዳይናሚክ ጸላኢ ኣብ ዘለና ግዜ ከምዚ ዓይነት ህልኽን ውድድር ናብ ውሽጥና የድልየና ድዩ ዝብል ሕቶ ይዝመጽእ ፈጺሙ የድልየና
ابزن بارتاي زمص ፖለቲካዊ ውድብ ይኹን ዝኾነ ይኹን ማሕበር ኣብ ፖለቲካዊ ህልኽን ውድድርን ካኣቱ የብሉን ወል ዝያዳ እሞ ምዝራባ ቀላል ያ ግን ከመይ ጌርካ ያ ነዛ ጉዳይ እዚኣ መቐለስ ትገብረላ ኣትብል ሕቶያት መጽ ታፍታሕ ብወገነይ ኣነ ዝሪኣ ዋላት ኣነ ዝኣምነሉ ክሰርሓሉ ፀናሕኩም እዩ ሕጂ ኣነ ጌጋ ክኸውን ክእል ክረም ክእል ካልእ ዝበለፀ ፍታሕ ክህሉ ክመሃር ፈቃደኛ እየ ግን ሓንቲ ነገር ያ ዘላ ኣብዚኣ ቃልስና ናይ ደም በፍትሒ ቃልስና ቀላስ ይደልሎ ቀላስ እንድሕር ዘይብሎም ተማብዑር ኣብ መኸዳ ክኺዱ ይክእሉን እዮም ክጥርነፉ ይኮኑን ማለት እዩ ወእሞ መን ይኽልሰና ዳ ዓይነይት ሰልፊያ ሓያል ኮይና ወይ ከምትና ህግደፍ ማለት እዩ ብዱላ ብበትሪ ጌርካ እንድሕር ኮይኑ ኣይሰርሕን እዩ ዲሞክራሲ ይኮነን አንጻሪና ንቃለ ዘለና ነበር በትጓየና ዝድህኸና ዝኣስረና ይሳአናን ስኻ ህግደፍ እዩ ማለት እዩ ብዲሞክራሲያዊ መንገዲ ብፍትሓዊ ገባብ ብሕጋዊ ገባብ ክቅልሰና ዝኽእል መስርሕ ግን ዋናው መን እዩ ትሕቶ ኮይኑ ዘሎ ሕጂ እሱ ድማ ሓደን ጥራሕ ይምስኻ ህዝቢ እዩ ህዝባዊ ዋንነት ህዝባዊ ስልጣን ህዝባዊ ቀላስነት ህዝባዊ ዋንነት ጎዲሉና ኣሎ ህዝብ ተጸባይ ኣይኮይን ኣሎ ሰልፍታት ከአበብ ዝመስለን ይመሓዘዋ ይፋታሓ ይዛመዳ ይባኣሳ ተንስቢክ ማሕበራት ናተን ሳተላይት ወይ ናተን ኮፒ ኮይነን ይኸዳ ሕጂ ብዝትሽግር ኣይተፈትሐን እሞ ነቲ ህዝቢ ካብ ተጸባይ ኣይሙኻን ህዝቢ ቀላሳይ ናይ ሙኻን ብቕዓት ንቕሓት ክውንን ኣለዎ እሞ በይናይ መልክዕ ይንሱ ሕጂ ነዚኣ እታ ብባይቶ መልክዕ ንዛረበላ ዘለና ሕጂ ኣብ ነብሲ ወከፍና ብባይቶ ደረጃ ወይ ብጥርናፌ ናይ ህዝቢ ማለት እዩ ሕጂ ንበሎ ካልሽ መሃቦ ፀገም የብለይ ጥራሕ ጥርናፌ ናይ ህዝቢ ብዘይ ኣፈላላይ ኣብታ ዘለኻያ ቦታኻ ምክንያቱ ኣነ ወዲ ማሕበረይ እንድሕር ኣብ ስዊድን ኮይኑ ዘሎ ብቴሌፎን ብስካይፕ ገይረ ለይትን መዓልትን ምስኡ ክዛረብ ይውዕል ኣብዚ 20 30 ወላ 50 100 ሰባት ኣለዉ ኣሕዋተይ ምስኦም ብዛዕባ ዝኾነ ይኹን ነገር ኣይዛረብን ወይ ከዓ እሶም ከዓ ብኻልእ ምስ ካልእ ከተማታት ዘሎና ተኣሳሰሩ ከለዉ ማለት ሕጂ እንታይ ትፈጥር ነናትካ ማሕበር ንማሕበርካ ክትዕውትካ ኣትጎይ እንታይ ካ ክትረክብ ዝብል ሕቶ እዩ ዝመጽእ ሪኻ እንታይ ንምርካብ እንተን ማሕበራት ዝወዳደራ ዘለዋ ብፍላይ ሲቪክ ማሕበራት ይወዳደራ ኣለዋ እንድሕር ተባሂሉ ኣነ ናይ ብሓቂ ገርመኒ ማለት ፖለቲክ ሲቪክ ማሕበራት ክወዳደራ ይተፈጥራ ንህዝቢ ከገልግላ ጥራሕ ዝተፈጥራ ማሕበራት እየ ኣገልግሎተን ከዓ ብፍርአን ይዝግለጽ ሕጂ እሞ ከምኡ ዓይነት ማሕበራት ኣለዋ ዶ እወለዋ ዘፍርያ ተግባር ኣብ ስራሕ ወይረን ኣብ ሂውማን ራይትስ ኣብ ሬፊጂስ ኣብ ካልእ ዘድመዓ ማሕበራት ኣለዋ ሕጂ ነተን ሲቪክ ማሕበራት ጥቕልል ኣቢልና ከምዚ በቃ ሽግር ኮይነን ኣለዋ ኢልና እንድሕር ኣብ ሓንቲ ዘንቢላ ቀሚጥናየን ዓብ ጌጋ ክኸውን እዩ ማለት እዩ ዋላ ቀዲሙ ብርሃነ ጠቂስዎ ፀንሐ እተን ሲቪክ ማሕበራት ንባዕለን ሕጂ ካብቲ ቅድሚ ሕጂ ዝነበረ ተመክሮ ኣብ ክንዲ በብናተን በብ ዘለዎኦ ዝኸዳ ዋላ እኳ ስርሐን እንድሕር ዳ ነናቱ ንኣብነት ናይ ረፊጂ ኮይና ሓንቲ ነቲ ረፊጂ ጉዳያት ጥራሕ ክትሰርሕ እምበር ብዛዕባ ናይ ጥዕናን ናይ ሕክምናን ክትዛረብ ዓቕሚ የብላን የብላን ፕሮፌሽናላይዝ ክኸውን ስለ ዘለዎ ደቂ ኣንስትዮ ጉዳያት ንትምህርቲ ዝምልከት ንሕጊ ዝምልከት ወዘተ እቲ ሲቪክ ማሕበር ማለት ንባዕሉ ናይ ሞያ ማሕበር እውን እዩ ብገለ ሸነኹ ማለት ሕጂ ቶም ናይ ሞያ ማሕበር ናይ ሞያ ጉዳዮም እዮም ክገብሩ እምበር ኣብዘይ ሞያኦም ኣትዮም ሓካይም ናይ ጥዕና ጉዳይ ኣሚን ናይ ሕጊ ጉዳይ ቶም ጠበቃታት ከዓ ናይ ሕክምና ጉዳይ ክገብሩ ኣይክእሉን እዮም ሕጂ ነዚ እውን ፈላልና ክንሪኦ ክንክእል ኣለና ማለት እዩ እቶም ፕሮፌሽናል ዘይኮኑ ሓፈሻዊ ኮይኖም ግን ካብቲ ፖለቲካ ዘይፍለጥ ጥራሕታ ሲቪክ ትብል ሽም ሒዞም ኣብ ፖለቲካ ጥራሕ ዝነጥፉ እንተዳልዮም ኮይኖም ከዓ ወል ክልተ ነገራት እዩ ሓደ ምስ ኩሎም ቶም ሲቪክ ክሰምሩ ኣለዎም በበይኖም ክሰርሑ ይክእሉን እዮም የስዋት ብዛዕባ እዚ ጉዳይ እዚ ብፍላይ ኣብዛ ዓመት እዚ ጁላይ 14 14 ማሕበራት ተራኺበን ካብ ኩለን ክፍለ ዓለማት ማለት እዩ ካብ ኤውሮጳ ካብ ኣሜሪካ ካብ ኣውስትራልያ ብሓባር ክሰርሓ ጀሚረን ብሓባር ናብ ቀዳማይ ሚኒስትር ናይ ኢትዮጵያ ደብዳቤ ጽሒፈን بحبارون نعن توسخنا نسقاب 3 محبرات بحبار سريحا إذا جبوت نجاري حجي ثم محبرات أتن جي بحبار يسرح الله أمون إن زخوانة سجم يلا جن مور بحبار كسرح خاء إثم درخ يتقلبان الله
ፍላይ ኣብዘለና ሰዓት ማለት ምስተን ፖለቲካዊ ድባቱን ብጥርኑፍ ተኣዝዩ ኣድማዒ ብዝኾነ መንገዲ ኮኦርዲኔት ገይረን ሕጂ እንታይ ዝመጽእ ማለት እዩ ዘይሩ እቲ ሲቪክ ማሕበርን ህዝባዊ ምንቅስቓሳትን ከም ሲቪክ ህዝባዊ ትካላት መጠን ናይ ህዝቢ መገልገሊ ጥራሕ እዩ ስለዚ ህዝቢ ከዓ ክቆጻጸሮ ክበቅዕ ኣለዎ ይዝመጽእ እሞ ብኸመይ መንገዲ ክቆጻጸሮ ንኣብነት እታ ናይ ጀኔቫ ትመጽእ ነይራ ኣብ ጀኔቫ ሰላማዊ ሰልፊ መጽኦም ንንገዝኦም እንድሕር ከይዶም ክቡዝ ወፀ ሰብ ክቆጻጸርዎ ከቢድ እዩ እምበኣር ንሱ ግዝያዊ እቲ ክንቆጻጸሮ ዘለና በብኸተማና እንተደኣ ትካላት ሃልዩና እቲ ንዝኾነ ይኹን ስራሕ ንልእኮ ሰብ ካብቲ ከተማ ባዕልና ንመርጾ ብዓቕሙ ይኹን ብግዚኡ ይኹን ብካልእ ክእለታቱ ተመዚኑ ኣብ ስራሕ ይዋፈር ፀብፃቡ ከዓ ነቲ ህዝቢ ይህብሞ ስርሑ ምስ ወድእ ከዓ ንገዝኡ ኸይድ ካልእ ሰብ ከዓ ከም ግዚኡ ዕማም ይወስድ ሕጂ ትምቁፃር ዓቢድ ህዝቢ ኣትሎ ማለት እዩ ዓቢድ ህዝቢ እንድሕር ዘይኣትዩ ኣብ ፓልቶክ መፂና ናይ ዝተላረብና ብቐፃልን ውድባትን ማሕበራትን ናይ ዘለፍና ሓንቲ ቁም ነገር ክንገብር ኣይንኽእልን ኢና ክቡራት ይሕዋት እንድሕር ደኣ ትካላትና ሰሪሕናዮ ግን ናይ ህዝቢ ትካላት ማለት እዩ ሕጂ ከዓ ውድባት ተን ሲቪክ ማሕበራት ገለ ተባሂለን ብፍሉይ መንገዲ ዝግለጻ ነናተን ማሕበር ኣለዎን ውሽጣዊ ጉዳያትን እዩ ዝውስነን ሕጂ ግን ንዛረበሉ ዘለና ንኹላትና ብሓባር ከም ሓደ ህዝቢ ናይ ሓንቲ ሃገር ብመጠን ድማ ከም ልኡላዊ መንነት ልኡላዊ ነፃነትን ሃገርን ዘለና ህዝቢ መጠን ትካላት ስጋብ ሕጂ ኣይሃነጽናን ውድባትና ነዚ ኣይሰርሓሉን ትግደፍ ከዓ ከም መንግስቲ ይኹን ከም ፓርቲ ነዛ ጉዳይ እዚኣ ብዝለዓለ ደረጃ ተጻሪርዋ ፋሒልና ከም ነብር ኮይና ኣለና ማለት እዩ ሕጂ ታጎዲላ ዘላ ሓንቲ እያ ጥርናፌ ናይ ህዝቢ ኣይተገብረን ታ ጥርናፌ ናይ ህዝቢ ንምግባራ ዝዕፈና እንታይ እዩ ኣበያ ትመጽእ ታ ጉዳይ ጥርናፌ ናይ ህዝቢ ከም ኣዝዩ ዘሰንብዶም ኣካላት ኣለዉ ብዝደንበ ፍትሒ ስለምንታይ ክበርህ ኣለዎ እዚ ጉዳይ እዚ ብሉፅነት ክበሃል ውዒሉ ብድሆ ክውዒሉ ኣሎ ፅቡቕ እዩ ትምብዳህ ሞኻ ሓቂ ኢኻ ክብዳ ኣለዎ ኩሉ ነገር ግን ብድሆን ምንታይ እዩ ጥርናፌ ናይ ህዝቢ ዘሰንብዶም ብድሆን ዘንቀጥቅጦን ኣካላት ኣሎ ብዛዕባ ጥርናፌ ናይ ህዝቢ ክዝረብ ከሎ ኖ እዚኦም ፀረ ውድባት እዮም ፀረ ማሕበራት እዮም እናተባህለ ውቢልካ ከዓ ማሕበራትና ውድባትን ህልኻት ኣሎ እናተባህለ ኩሉ ኣብ ናይ ምዝርራግ መንፈስ ይእተሎ ስለምንታይ ህዝቢ ክጥርነፍ ጥራሕ ዘይኮነ ነቲ ዝልእኮ ሰብ ከዓ ክመርጾ ኣለዎ ባዕሉ እቲ ህዝቢ ሕጂ ነዚኣ ከም ሓሳብ ዘይቅበልዋ ብፍላይ ከዓ ኣባላትን መራሕትን ውድባት ብዙሓት እዮም ስለምንታይ ባርቲ ምብዳህ ኣብዚ እዩ ዘሎ ማለት እዩ እዚ ናይ ጀኔቫ ሽግር ተፈጢሩ ዘሎ ሕጂ እዛ ተፈጢራ ዘላ ሽማግለ ንባዕላ ሓዳሽያ እቲ ቅድሚኡ ዝነበረ ፀገማት ናይቶም ታስክ ፎርስ ናይቲ ናይ ጀኔቫ ዝነበረ ሕልኽልኽ ጥራሕ ዘይኮነ ሕንፍሽፍሽ እውን ነይሩ ነቲ ሕንፍሽፍሽ ከዓ ዋናታቱ ይኮኑ ንሳቶም እቶም ቅድሚኡ ዝነበሩ ካብቶም መስረቱ ጀመርቱ ጀሚርካ ካልኦት እውን መዓት ፀገማት ነይርዎም ግን ኣብ መወዳእታ እቲ ሓሳቡን ኣየድልየናን ኢሎም ገዲፎሞ ነይሮም ንሳቶም እቲ ህዝቢ ግን ባዕሉ ሽማግለ መሪፁሎ እታ ተመሪፃ ዘላ ሽማግለ ሕጂ ግሪን ሮኪ ሓዳስያ እቶም ሰባት ዝፋለውጡን ኣይኮኑን ሕጂ ነዚ ዓብ ዕማም ብኸመይ ሒዞም ኣለዉ ጋድናው ተቐዳሚይቲ ኣነ ንሕድሪ ጀጋኑ ዝላበዋ ናይ ዝሓፍትና ሰሚዕና ናታቶም ከዓ ክንሰማዕ ኣለና ማለት እዩ ናት በበይኖም ብጥርኑፍ መንገዲ ሰለስተ የለውን ኣርባዕተ ኣለዉ ኢላትና ኣላ ፅቡቕ ኣርባዕተ እንተልዮም እቶም ኣርባዕቲኦም ይቐርቡ ኣርባዕቲኦም ቀሪቦም ግን ታተሞክሮኦም ከምዛ ንሳ ዘቕረበታ ብግልፂ ክነግሩና ከዓ ይሕተቱ ብድሆ እንተኮይኑ ሕጂ ቀረቡ ሓብሩና እንታይ እቲ ጉዳይ እንታይ ትገብሩ ኣለኹም ተባሂሎም ክሕተቱ ግባእ ማለት ህዝቡን መሪፅዎም ጥራሕ ኣይኮነን ስቕ ክብል ዘለዎ ሕጂ ኣብዚ ዘሎ እቲ ጉዳይ ንሶም ናይ 6 ወርሒ ፕላስ 8 ወርሒ ግዜ ኣለና ኣብሉ ኣለዉ ህዝባዊ ጥርናፌ ንምምፃእ እንድሕር ኮይኑ ተሓሳቦም ኣብ ግሉጽ መድረኽ ኣብዚ ናይ ሕድሪ ጀጋኑ ይኹን ካልእ ዓበይቲ ፓልቶካት ከይዶም ወላ ሬድዮታት ከይዶም ነቲ ሓሳብ ገዛ ከምታ ፅሕፍቲ ኣቕሪቦማ ዘለዉ ብኡ መጠን ከዓ እተን ሲቪክ ማሕበራት ይኹና እተን ፖለቲካዊ ውድባት ይኹና ኩሎም ኤርትራውያን ዜጋታት እቲ ዘቕርብዎ ዘለዎ ሓሳብ
اتنا جنبا حزب ذهبوا ملختي ابيات صحمو يفلطوا ማለት نفلط ስለዚህ ሆነ ኸ مساعتهم تخنا نسرح حجي تقرب ابتي انت وي زربا تدغاغما تمص زنبرت حنت زغرمت مالتي كساب كاب ابال ناي شماغلسي ندفي خقر من حلافنته يبو الى تنازا خبر تحفتي ابال شماغل اندي ندفي زي يقرب كوينمو حساب يلن مالتي ندفي حساب طرحيو ندفي مدبعيو يكونن ندفي وساني يكونن ندفي اواجا يكونن ندفي حسابي حساب قدفد ابال شماغل زي كون سب حساب كقربلك يخيليو السيت ديمقراسي مالك نبايتون امريكا حساب زهبهم اتوم ابالات بايتو طرح يكونن بايتون امريكا حساب كلهم امريكاويان يوصدوا سخونه ነገር ኩስኑ خلو اوبن زبحال هيرينج زبحال قال استفل عليه مدرخات كفيتهم كل حسابات زلو بزعبات ጉዳይ ኩስና ዘለዩ ይክቡ ይህሩም መጨረሻ ይወስኑ ማለት እንጂ ሐሳብ ንምቅራቡን ከይተረፈ አባል ናይታ ሽማግለ አቦን በርካውን ግድነት አይኮነን ወይ ትእዛዝ ወሃቦ ሐሳብ አቅርብ ተባሂሉ ወሃቦ ራይዎ ሞት ክሳዕ ክንደይ እቲ ምፍጣት ናይት ነገር ለቲ ጉዳይ በእናይ መንገድ ተሐይዙ ከም ዘሎ ንምርአዩ ለጸግም አይመስለንን እሞ ንራዳዳ ንከባበር ኩላትና ሓገዝዩ እዛ خبر تحفتي جغنايا تقلاسيتيا اب كل غعزا تمكرا كل سب زمسكرلا سبيا يكون انبر اب تقربته نطبታት ግን كم تزبلته زبده نطبታት ግን አሎ بኦፕን بخفوت حنقول كا نتبدهوታት ክትሰምዖ ክትቀበሉ ተስፋ ገብር ሕጂ እንታይ ዘልዕል ዘለኹ እታ ሽማግለ እንዲ ሕዳ አባላት حساب ንምቅራቡን ዘይፍቀደሎም ኮይኑ በእናይ መልክዕ አዳሞ ነፍሳ خطر ነፍታ ሽማግለ ተደልዩ ዘሎ ስለዚህ እንታይ ንምባለ ዘምጾ ዘለኹ እዚ ንሕና ከም ኤርትራውያን እታዝበልካያ ክብርሓው ጸገምና ህዝባዊ ጥርናፈ ህዝባዊ ቀላስነትን ወናናትን ዘለዎ ትካላት ስለዘይተሃንጹ ኩሉ ብዝመስሎ ክዕብልን ጥራሕ ይጎይሎ ማለት እዩ ክቆጻጸር ጥራሕ ክመልኽ ጥራሕ ይጎይሎ ማለት እዩ አቡ ድድር ንነብራለና ማለት እዩ توددرن هلخن كا ندحريت ገጽ ሆነን ቆልቆል ጥራሕ ይዝገብረና እንበር ንቅድሚትኩም ከይዳ ይخلናኒዮ ሰላ ድኽመትና ኻ ኢሳያስ ኤርትራ ይሸጣሉ ማለት ሕጂ ሎም ይሸጥ ኢንፋክት ሕድር ጀጋኑ ከመደብ ነዛር እስቲያ ከተምጽዋ ከለኹም አባይ አርስቲያ ግን አይ ቻሌንጅ ዩ ነቶም ክልት ዘረባ ክልት ተሰሚዕ ክረዲዩ እዝሎም አንተ ከሰምዕ ዝዋዓለ ሰብ በዛናይ ክብር ተሓፍቲ ሓደ ቨርዥን اتخالي فيرجن انت موصو انت زي موصو يكونن حلافነት አለኩም ከምቲ ንዓኽ ተምጽዋ ዝኻልኩም ንዓቶም ከተምጽዎም ማለት እንተ ዘይ ኮነ ግን እዚ ሁሉ ሰብ ብዝተፈላለየ መንገዲ በአሉታው መንገዲ ነቲ ጉዳይ ክሰምዖ ዋላ ብናተ ሰይሩ ዘጋኑ ከምታይ ክብር ሓወይ ዳይሞን ከለምጾም ኢና ወና ሓደ ሰምዒና ተማይ ንብልና ቃልስና ንስምዲ thank you I know I agree I understand ከለምጾም ኢና ጆ ጻሪ ናይቲ من محدار زلو كيدا قاسم زحادرو يصرحوا لي من زيتات كبر حوي I understand thank you لداميو صبوق نغريو እሱ ይኻ ተሐቂት ላይ ነገር ሕጂ ትዝመጽ እንታይ ዝኸውን ተሐቅታት ብኩሉ ይበርህም ካቡ አብክንዲ እንወን እንደው ጥራሕ ይኸውን አሎ ብውሽጢ ዝተሓብእሎ ገለታት እና በልካ ጥራሕ እንድሕደጋግምካ እትሰብ كل ጊዜ ነትጥርጠራ ደሊቡ ደሪቡ ደራሪቡ ሕድሕዱ ኻ ነኒሞ ነፍሱ ይዝጎድ ዘሎ ተኸም ዝብል ዘሎ እንድሕዳ ደላይ ፍትሕ ኮይኑ እንድሕዳ ትግደፍ ዘዋፈሮ ነገራት አሎ ብርግጽ ይዕወተሉ ማለት እዩ ትግደፍ ከአ ነዚ ነገራት እዚ ዘዋፍርን ዘቀናብርን ማለት እዩ ስለዚህ አነ መጨረሻ ክብላ ዘለንታ ሲቪክ ማህበራት ክንቀፉ ግቡ እዩ ይኹን እንበር አብዛ ጊዜ እዚኣ ብፍላይ أقدم خبر حاول نسامع زغربون نبرة نتبي هزبام العال عدلة إيرتراويان نفتحي علم لخاو تبقسو إيرتراويان قالوا مالي زي بلهم استفل عليو دينك زيوم حجي فويات فلوتات أب أمريكا أب أوروبا أب كندا وزته زلوا أكلات بحبار صرح له حجي أبزي
أمونقهم في اللي يلن أمونقهم مدبر يلن بحبار كأنا حبار تاسك فورس أقيمهم يصرح له حجي من هالبات تي سرحوا زلوا نجراخ تيجي ناتهم ولا بز مدرخ مسيامون زعبا مدباتهم كسو من هالبات هاي كألون خون اليوم في الله كأتنا جنيفا مسمسة نا جنيفا تاسك فورس انجلن تاي جبر الله نبي خيد الله تاخ جبريو شدش تورحي خل تورحي أكل تورحي زي ودع بسلسة ورحي خمسة ودع زبل مدبات يمتصالله مسوخا انترفير كجبرو ايدا ليون كجرمكم بنس اروح حجي نقال عكالات بانترفيرنس يخصص له مالت نسوم كا نتيجه بعدل كهبو سلازلهم التاسك فورس انترفير كجبرو سلازيدا ليو نفسه اورجنايز كجبر يصبي ولو مالت حجي رايو موتي ات كونتراديكشن مو رايو نسوم بحاليات بتنقاقه ነገር كحزو خدلي خلو جل سبات كانونو بدحريتكو الكلام كم زيرهم يمنت ነገር ጀሚሮሞ ምናቱ አባል ማህበራት ከለስ ለዝነበሩሲ በቃ ሱር መንገዲ ነው ሱራት ሕቡዓት አካላት ይተባሂሉ ከም ሐቂ አረጋጊጾም ንዘይ ፈልጥዎ ነገር ጭብጥ ንዘይ ብሎም ነገር ከም ሐቂ ገይሮም ከቅርቦ ስኽፍታ ከማን ይብሎም እንገለሰባት ማለት with due respect እዛ خبرت حفتي ተቅርቦ ጸንሐት ነጥብታት ብሙሉ I hope ተመዝጊቡ ክኸውን I hope ተቀዲሑ ክኸውን absolutely.com كمزجب مالتي خمسة قد محيط توصل زنبرت سنت نادات نتب بنتب خا كبدها مالتي قص نقص في الله تانا جنبات اسفورس راح زي كانت كله تخال مسوته تحيز قرب صنحه نتات مالت حجي انا نمكل خالا يكون كن زارب زلهو ግን ከአ رؤوي زخونه حق ነገራት ወይ ከአ ገለ ነገራት ምናልባት زي ተገብረ ነገራት زيلو ነገራት ከም ዘሎም ሲልካ እንድሕር ዳኣ ከተقرب ኮይንካ ሞለይትን ማዓትን ክትተሃራረም እንድሕር ኮይንካ من يخربح تقدر تفتح يزربح nobody انا بردت 100 رقصኛ اذا خبرت حفتي حجي بحلنا كم عينت حلنا يبلان انت تزاربوا نبرت نطبታት ግን تزاربوا نبرت نطبታት ግን كم تقدم تقسكوا نابلت ابراهيم ኢየሱስ አባል ሽማግሌና ጀኔባዩ ንድፊ ሐሳብ ከቀረብ አይከልን ይላትና ግን هو من قال له حساب كقربنا تاشماغله مالتي ليش تاشماغله اي تدليتن فصيما اخذ قوم يبلان نقدميت ولا حنت سقم تكيد يبلان زبل وسانه ديو خمو زغبر زلو ولا تاشماغله ترخيبا ይሄን ይላ ሽግራታ ፈቲሃ እንደ ሽግራታ አለው ምርዳ አንተ ሲና ምፍላጥ እንደ ጊዜው ሲብላ ምናልባት يس ጊዜ በሊ አላ ጊዜ መብላዓ ስለምታዩ ትሕተት ግን ከአ حساب كابوشጣ ተመንጩ انت زي كابوت راح زي كنا كلهم تمزل اخوان يملا حزبي حساب كا ابين انتين تاكد كاو من يا اخ ابصراحه تاتو حجز ነገር زي انا I would debate مس حق دجا ابزي اوبن زخونه ديسكشن كما جايش كنا هنقربما نتلطبታት كا نتبخ نتعلو خنزاربلو I'm personally ready كم سب مال كالوتون انت اليوم بأوبن مايندنس مالت إذا جزانو سيسرحو صبوغ يركم اللهم تممس عقنوعيو جن ملوك خون الله تسألي the picture it has to be full picture big picture حنت نيشتي كنشلت نجر كتكون يا بالله بزحات أجدها سزخنا معدون تمرتني يبون يوم نابنت فتحي زغربون نتبتات نيرو بتعمل صبوغ نتبتاتيو كالوتون الله كتحابرو كل يوم سلذا أنا انت عايز بالحجي تدبيت يقتصل ግን ካብዚ ክንሕይልና بحبار كلاتنا مالتيو ግን እንታይ ይኸውን እትግሉጽነትን ብድሆን ከአ ኣብ ውሽጥና ስሒሉ ንዓና ዝሐየለ ትረት ስምረት ሓድነት ከምጽአልና ግን ብኽፉት ልቢ ነዚ ጉዳይ እዚ ንቐጽሎ ባህሊ ወገነይ thank you Mike Free